سلام زي خبركم تخطاتلتي بين تي في نلو مسوني 17 ميازيا زتدالو علتاو زيناتات زلكم مصيلخو كموترو كيساف فصام مدباتنا نختكتاتلنا ندعدمكو بقدامنت ارئست زينا ኢትዮጵያ ካብ አህጉራዊ ማዕከን ገንዘብ 2 ቢሊዮን ዶላር ንምልቃሕቲ ዝቲ ምህላዋ ተሓቢሩ ሱዳን መንጎ ሰራዊትን ተወርዋሪ ኃይልን በዝቕጽል ዘሎ ግጭት ብውሕዱ 100 ሰባት ተቐቲሎም ሱዳን ሰለስተ ምርሓትን ኣብ ወንበር ሕብረት አፍሪካን ክላኣኹ ኬንያ 3000 ዜጋታት ክትወጽእ ተባሂሉ ስደተኛታት በብዝሒ ኣብ ዝነብሩሉ ህንጻ በዘጋጠመ ባረ 16 ሰባት ሞይቶም ግብጽ ምስ ኃይልታት ሱዳን ክትዘራረብ ሕቶ ከም ዘቕረበትን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኢትዮጵያ ካብ አህጉራዊ ማዕከን ገንዘብ 2 ቢሊዮን ዶላር ንምልቃሕቲ ዝቲ ምህላዋ ተሓቢሩ ኢትዮጵያ ካብ አህጉራዊ ማዕከን ገንዘብ IMF 2 ቢሊዮን ዶላር ንምልቃሕቲ ዝትኸም ዘላ ሮይተርስ አቃልሑ ታገልግሎት ዜና ስሞም ንዘይተቐሱ ምንጭታት ብምጥቃስ ኣብ ዘቕርቡ ሓበሬታ ኢትዮጵያ ኣብቲ ፊናንሳዊ ትካል ካብ ዘለዋ ብርኪ 500 ሚታዊት ከፋሉ ንምልቃሕቲ ሓትት ከም ዘላዩ ተቐይሱም አህጉራዊ ማዕከል ገንዘብ በዘቐመጦ ገምጋም ኢትዮጵያ ከሳብ 2026 ናብ ዘሎ ግዜ ናብ 6 ቢሊዮን ዶላር ናይ ፋይናንስን ክፍተት ክህልዋዩ እዚ ድማ ዋላውነት ናይ 2 ቢሊዮን ዶላር ልቃሕ እንተተፈቀደላ ናይ 4 ቢሊዮን ዶላር ክፍተት ከተርፍ ምዃኑ የነጽር በኸቢድ ቁጠው ቅሎላው ትሕመስ ዘላ ኢትዮጵያ ገዝፍ ፊናንሳዊ ልቃሕ ተሓትት ከም ዘላ ዝግለጽ ዘሎ ካብ 27 መጋቢት ክሳብ 7 ሚያዝያ ኣብ ዋሽንግተን ኣብ ዝተቃንዐ ዋላ ባንክ ዓለምን አህጉራዊ ማዕከን ገንዘብን ምዃኑ ተመልኪቱም ኢትዮጵያ ናይ 30 ቢሊዮን ዶላር ውህሉል ናይ ወጻኢ ዕዳ ክህልዋን ከሎ እቲ ልዕሊ 13 ቢሊዮን ካብ ቻይና ዝተለቀሕቶ ያ እቲ ሃገር ዕዳን ምላስ ዝኽፍል ናይ ወፍርን ናይ ንግድን ፖሊሲታት ክትከተል ኣለዋ ብምባል አህጉራዊ ማዕከን ገንዘብን ባንክ ዓለምን ጸቕጢ ከም ዝገበሩላ ይፍለጥ ሓደ ካብቲ ክትከተሉ ዘለዋ ፖሊሲታት ድማ በመንግስቲ ዝውነን ከም ቴሌኮም ዝኣመሰለ ግዙፍ ትካላት ናብ ናይ ብሕትን ምስጋርን አህጉራውያን ኩባንያታት ነጨረታ ክትዕድም ዝብል እማመ ከም ዝርከቡ ጽብጻባት ስነቁጠባ ይሕብር እንተኾነ በኩናትን ናይ ብሔር ግጭታትን ደርቅን ተጠቂዓ ትርከብ ኢትዮጵያ ዕዳን ምላስ ዝኽእል አህጉራዊ ናይ ወፍሪ ዕድላት ክትከፍት ይትረፍ ድሮ ኣብታ ሃገር ንዝነበረ ናይ ወጻኢ ኩባንያታት ዝህድም ጸጥታዊ ኩነታት ከም ዘለዋዩ ዝትንተን ሱዳን መንጎ ሰራዊትን ተወርዋሪ ኃይልን በዝቕጽል ዘሎ ግጭት ብውሕዱ 100 ሰባት ተቐቲሎም ኣብ ሱዳን ከባቢ ካርቱም መንጎ ሰራዊትን መንግስትን ተወርዋሪ ኃይልን በዝቕጽል ዘሎ ግጭት ብውሕዱ 100 ሰባት ከም ዝተቐተሉን ልዕሊ 600 ድማ ከም ዝቆሰሉን ተገሊጹ በጀነራል አብዱል ፈታህ አልቡርሃን ዝምራሕ ሰራዊት መንግስትን በጀነራል ሐምዳን ዳጋሎ ዝምራሕ ተወርዋሪ ኃይልን በሰንበት 15 ሚያዝያ ወጋሕታ ኣብ ዝፈለመ ግጭት ህጹጽ ረዲት ንዘድልዮም ውግኣት ንምውጻን መተሓላለፍ መንገድን ምኽፋትን ብሕብራት ሃገራትን ዝቐረበ ናይ 3 ሰዓታት መተሓላለፍ መንገዲ ምስተኸፈተዩ ዛጊት ናይ ዝሞቱን ዝቆሰሉን ብዝሒ ዝንገር ዘሎም ማሕበር ሓካይም ሱዳን ንማዕከናት ዜና ብዝሃቦ መብርሂ እቲ ግጭት ካብ ከባቢ ካርቱም ወጻኢ እናስፋሕፍሕ ይኸይድ በምህላው ቁጽሪ ግዳያት ክውስኽ ዝኽእል ኣሚቱ ኣብ ጉዳይ ሱዳን ብምትኳር ህጹጽ ኣኺባታት ዘካየድ ሕብረት አፍሪካን ኢጋድን ክልቲኦም ወገናት ተኽሲ ብምቁራጽ ናብ ዘተኽምለሱ ጸዊዖም ዋና ጸሐፊ ሕብራት ሃገራት አንቶኒዮ ጉንተረስ በ16 ሚያዝያ ምስ ክልቲኦም ጀነራላት በቴሌፎን ኣብ ዘካየዱ ዝርብ ኩናት ደው ከብሉ አተሓሳሲቦም ማሕበር ሃገራት ዓረብን ሓንቲ ካብ ቀንዲ መሻርክቲ ሱዳን ዝኾነ ስዑድ ዓረብን ተመሳሳሊ ጻውዒትን ኣቕሪበንን ክልቲኦም ወገናት ሓደ ኣብ ልዕልቲ ሓደ ዓወት ከም ዝተጎናጸፈን መዕረፎ ነፈርቲ ዝርከቦ ስትራቴጂካዊ ወታደራውን ሲቪሎን ማዕከናት ከም ዝተዋጸሩን ይገልጹ እኳ እንተለዉ ብናጻ ኣካል ክረጋገጽ ኣይከኣለን ነ30 ዓመታት ሱዳን ዝመርሐ ጀነራል ዑመር አልበሽር ኣብ ሚያዝያ ኣብ 2019 በህዝባዊ ናዕቢ ድሕሪ ምእላዩ ካብ ሰራዊትን ሲቪል ፖለቲካውን ኃይልታትን ዘተዋጸ መሰጋገር መንግስቲ ቆይሙ እኳ እንተነበረ ጀነራል አልቡርሃን ጀነራል ሐምዳን ዳጋሎን ኣብ ጥቅምቲ 2020 መሰጋገር መንግስቲ ብምታን ከም መራሕን ምክትልን ኮይኖም ብዕልዋ ስልጣን ብሂቶም እዮም ጸኒሖም ሱዳን ኣብ ሲቪላዊ መንግስቲን ምስጋር ክካየድ ኣብ ጽንሐ መስርሕ በጀነራል ሐምዳን ዳጋሎ ዝእዘዝ ሓውሲ ሚሊሻ ዝኾነ
ተወርዋሪ ሓይሊ ኣብ ትሕቲ ሃገራዊ ሰራዊት ሱዳን ከጥርለፍ ንዝቐረበ ሓሳባት ብምንጻግ ድማዩ ናብ ኩናት ኣምሪሑ ዘሎም ክልቲኦም ጀነራላት ኩናት መን ወልዐ ኣብ ዝብል ሓድሕዶም ይዋቐሱሎም እቲ ብነፈርትን ከበድቲ ብርታትን ተሰንዩ ዝካየድ ዘሎ ኩናት ኣብ ዝሓፀረ ግዜ ዶ ክብል እንተዘይክኢሉ ሱዳን ናብ ዝባሰ ቅልውላው ሓድሕዳዊ ኩናት ክትሽመም ከም እትኽእል ተንተንቲ የጠንቅቑ ሱዳን ሰለስተ ምርሓትን ኣቦ መንበር ሕብረት ኣፍሪካን ክልኣኹ ኬንያ ድማ 3000 ዜጋታታ ከተውፅእ ተባሂሉ ዞባው ውድብ ሃገራት ምብራቕ ኣፍሪካ ኢጋድ ነቶም ኣብ ውግእ ዘለዉ ተቐናቐንቲ ወታደራዊ ሓይልታት ንምሽምጋል ሰለስተ መራሕቲ ሃገራት ናብ ሱዳን ብቁልጡፍ ንምልኣኽ ከም ዝወጠነ ፍሊጡ እቲ ጉጅለ ብሰንበት ብማንዛ ኣብ ዘካየዱ ኣኼባ ንፕሬዝደንት ኬንያ ደቡብ ሱዳን ጅቡቲ ናብ ርእሰ ከተማ ካርቱም ክሰዱ ተሰማሚዖም ብተወሳኺ ኣብ ሱዳን ኣብ መንጎ ተጻበቲ ወገናት ዝካየድ ዘሎ ውግእ ብቁልጡፍ ደው ክብል ፀዊዖም እዚ ከምዚ ኢሉ እንከሎ ግጭት ሱዳን ንምዕራፍ ኣብ ዝግበር ዘሎ ዲፕሎማስያዊ ጻዕርታት ኣብ ወንበር ሕብረት ኣፍሪካ موسى فاقي محمد لومسوني هنا بسودان تقعزوه نخلت يوم وقنات كشم قلت تسويتي قبر علم لخوي معرفون فرتت هاجر تعاتي بمهلاو جن هنا تسعرتات سلام كبير انكفات كخون كام زخيلو زسق توقعتي حيلتات تغزيدو كبلو كاب محبر سبعة لما ناقوان تقرب لهم اتي امونغو سراويتن منقسن حيلتات كل طفدقفن RSF زي كيلو جن هلومون سونيون كاتسيو يركب بريزيدنت كينيا ويليام روتو مرحتي إيجاد اب كارتوم سلام ملاس صنع مرقتي كحزو حاتيتو يركب بروجرام مغبي عالم ودو حورات هاجرات بوغونو سلسة سرعتينياتاتو مستقاتلون حانت نفارت حورات هاجرات بخبيد دحر مهسايان سرحو دو كبل تقديديوم كينيا بقلولاو سودان زد تقرقرو سلسة شح زيغاتاتا كابت بوتا كتوت مخانة آفليتام منستر قديات وطا كينا الفرد موتو وكم زحبرو بوحدو سلسة شح كينيويان أبوغ سودان تقرقرو مالو يلوم نسو نقرات مس زحاله نتوم زيغاتات نموتا منغستي مس هاجراو منقد داير كينا يزرب يقبر كم زلو قليتوم مس أبو سودان زركب إمباسينا نرخب لنا بسنكت يزكير زلو كينات أبو تعاتيوم زلو كيناويان دمه كن حقزو مينا قبل قليتو سدتنياتات ببزحي آب زنبرو لهنصا بزقات مبارع 16 سبات مويتوم ኣብ ዱባይ ኣብ ዝርከብ መንበር ህንጻ በዘጋጠመ ባርዕ ሓዊ 16 ሰባት ክሞቱን ከለዉ ተሻዓተ ድማ ቆሲሎም እቲ ባርዕ ሓዊ ኣብ ሓደ ካብቶም ዝኣረጉ ከባቢታት ዱባይ ዝኾነ ከባቢ ኣልራስ እዩ ኣጋጢሞም እቲ ከባቢ ድማ ብዙሓት ስደተኛታትን ሰራሕተኛታትን ነጋዶን ዝነብሩሉ ከባቢ እዩ ማዕከናት ዜናት ሃገር ከም ዝሓብሮ እቲ ባርዕ ኣብ ራብዓይ ናይቲ በዓል 5 ደብሪ ህንጻ እዩ ተላዒሉ ኣገደስቲ ረቑሒታት ጸጥታን ድሕነትን ህንጻታት ዘይምኽባር ቀንዲ መንቀል ናይቲ ባርዕ خانو سيبل مكل خال دبي أفليتو يركب أتي على الراس بزبل زفلة كوابي أبتغاتهم فلوتات مسحبات بسحتي زخونو علاقات وركن كماماتن أتاختمه زركبيم سيبلو مكل خال دبي زي ناشنال زت بهلاجايتا إمارات عرب أبزها وحبريتها أب قداي تبار حويه مرمرة يكير كمزلو قليصوم وننت نبرتن نايتهم من بريه نقداويان هنساتاتن حرقاتاتن مكل خال أقدمهم نايتستان دحنتن طلباتن ممرحتاتن ملو بملو كختلو أقد راسي مخانون أرديوم كابتوم زموتو 4 هنداويانن 3 باكستانيانن مخانوم معكنات زينا وشتي يتعدي حبيرن سالينغا قدو زتبالو الكسبن نز ناشنال أبزها حبريتام كاب جزات تعميل هنادو هندي زمت سرعتنيا زخونة حو أبوشت تنسى نزنبرو نبرتين مرحان أبز فتن اللوان كام زموته تزاريبهم حوي سرحلو هنسى سلزنبره أزي فرحه كحجزيلو دايبو كي تملسه تعرفو يبل مستذكر زلو متراي بستحازة كساب حجي أب كيدي زات وسب يلبون جبت مساحيلات سودان كتزرارب حتو أغريبام بريزيدنت جبسي عبد الفتاح السيسي مس غوربي السودان دوب سودان مس سراويت تهاجرن ابالات فولي حيلتاتن كزرارو حتو خمز قربلو ابزهاو مغلصي افليتوم غوربابتي هاجرات السودان زخونا مرحتي هاجرات جبسن دوب سودان بسنبت بتليفون دحرز كايدو زرب امنغو كلتين حيلتات كزرارو وقعو حتو قاربوم السيسي ندوب السوداناوي مزنو سالفاكيرن دحرناي تليفون زربوم كلتيوم حيلتات فليات المفتاح سلاماوي زتخي قبرو يقبا كبل أبزها ومغلتي حبيروم
ክልቴን ሃገራት ናይ ድርድር ሕቶ ዘረባ እኳ እንተኾነ ብዛዕባቲ ካብ ተዋጋእቲ ሓይልታት ዝተዋሃበ ምላሽ ዝተባሃለ ነገር የልቦን ምዝ ብዝተኣሳሰር ዜና ኢጋድ ኣብ መንጎ ክልቴን ሓይልታት ምብራቕ ኣፍሪካ ንኽዘራረቡ ሰለስተ ምራሕቲ ከም ዝልእኽ ኣፍሊጡም ኣባላት ሃገራት ኢጋድ ፕሬዝደንት ኬንያ ደቡብ ሱዳን ጅቡቲን ኣብ ዝሓፀረ እዋን ናብ ካርቱም ከሰዳ ተሰማሚዐን ኣብ ሱዳን ሃገራዊ ማዕርፎ ነፈርቲ ኣብ ዝተዓፀወሉ ዊልያም ሩቶ ሳልቫኪርን እስማኤል ዑመር ጊልን ማዓስ ናብ ካርቱም ከም ዝኣተው ኣይተፈልጠን እዚ ከምዚ ኢሉ እንከሎ ሓይሊ ቁልጡፍ ዝጉምቲ ኣብ ጉዳይ ኣብ ሱዳን ዝተማረኹ ወታደራት ግብፂ ምስ ካይሮ ክተሓባበር ምዃኑ ገሊፆም ኣባላት ሓይሊ ቁልጡፍ ዝጉምቲ ወታደራት ግብፂ ኣብ መርኦ ዝተባሃለ ቦታ ኢዶም ከም ዝሃቡ ዘርኢ ናይ ቪድዮ ምርትዖታት ኣውፅኦም ኣሎም ነዚዕቡ ሓይልታት ምክልኻል ግብፂ ወታደራዊ ኣባላቱ ምስ ወታደራት ሱዳን ሓባራዊ ልምምድ ንምክያድ ናብ ሱዳን ከም ዝመፁ ብምግላጽ ድሕነት እቶም ወታደራዊ ኣባላት ንምርጋጽ ምስ ሰበስልጣን ሱዳን ይዘራረብ ከም ዘለዎ ገሊጹ ማዕከን ዜና ሮይተርስ ከም ዝጸብጸቡ ኣባላት ፍሉይ ሓይልነቶም ኢዶም ዝሃቡ ወታደራት ግብፂ ኣብ ኣረኪብና ክንተሓባበር ኢና ኢሎም ሰበስልጣን ጸጥታ ግብፂ ወታደራቶም ኣብ ሱዳን ተታሒዞም ከም ዘለው ካብ ሓላፊ ሰራዊት መረጋገፂ ከም ዝበጽሖም ሮይተርስ ሓቢሩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብ ነመስግን በብዘለኹም ሰላም